ሰላም ክቡራት ተኸታተልቲ፣ ንሕጂ ኣብ ዝተዳለወ ዕለታዊ ዜናታት፣ መንግስቲ ኣሜሪካ ብዛዕባ ሱዳን ዝወሰዶ ስጉምቲ፣ መንግስቲ ኢትዮጵያ ብዛዕባ ሓበራዊ ሰላምን ዘቕረቦ ክስታትን ኣመልኪቱ ዘውፅኦ መግለጺ፣ ጌታቸው ረዳ ንኣብይ ኣሕመድ ጠቒሱ ዝዘርግሖ ጽሑፍ፣ ኣብ ብሪጣንያ ሶማላውያን ዝወርዶም ዘሎ ናይ ሞት ምፍርራሕን፣ ዴንማርክ ብዛዕባ ዶባታ ዝወሰደቶ ውሳነን ካልእን ዘደስስ ክኸውን እዩ። ናይ ወትሪ ተኸታተልቲ እዛ ቻነል ንምዃን ድማ ሳብስክራይብ ክትገብሩ ብኽብሪ ይዕድመኩም። ኣብ ሱዳን ኣብ መንጎ ሲቪላውያን መራሕትን ወተሃደራውያን መራሕትን ዘሎ ዘይምስምማዕ እንዳዓመቖ ይኸይድ ኣብ ዘሎ ግዜ፣ ከምኡ ድማ ዕልዋ መንግስቲ ክግበር ዝጽውዕ ሰላማዊ ሰልፍታት ተገይሩሉ ኣብ ዘሎ እዋን፣ ኣሜሪካ ነቲ ሲቪላዊ መንግስቲ ዘለዋ ደገፍ ዝገልጽ ውሳነ ብመንገዲ ኮንግረስ እታ ሃገር የሕሊፋ ኣላ። እቲ ሕጂ ኣብ ኮንግረስ ብዘለዉ ናይ ኣሜሪካ ሓገግቲ ኣካላት ሓሊፉ ዘሎ ውሳነ ድማ፣ ዝኾነ ይኹን ንሱዳን ዝወሃብ ወተሃደራዊ ሓገዛት ግድን ብፍቶት ሲቪላውያን መራሕቲ ክኸውን ኣለዎ ዝብል እዩ። እዚ ብኮንግረስ ኣሜሪካ ሓሊፉ ዘሎ ውሳነ፣ ኣብቲ ወተሃደራዊ ሓገዛት ዝበሎ ሸነኽ ዝጠቓለል፣ ከም ኣብ ውትድርና ዘተኮረ ዝወሃብ ትምህርትን ታዕሊም ዝኣመሰሉ ሓገዛትን ከም ዘለውዎ፣ ኣሜሪካ ከኣ ነዞም ሓገዛት ንሱዳን ክትቅርብ ኣብ እትደልየሉ እዋን፣ ግድን ብፍቶት ናይቶም ደገፍ ኣሜሪካን ሕብረት ኤውሮጳን ዘለዎም ሲቪላውያን መራሕቲ ክኸውን ኣለዎ እዩ ዝብል። ብጀካ እዚ እውን፣ እዚ ሓሊፉ ዘሎ ውሳነ ናይ ኮንግረስ፣ ሕቡራት መንግስታት ኣሜሪካ ንሲቪላዊ መንግስቲ ሱዳን ብመንገዲ ወጻኢ ጉዳያትን ዩኤስኤይድን ጌራ ሓገዛታ ከተበርክት ዝጽውዕ ኮይኑ፣ እዚ ሓገዛት ከኣ ብመንገዲ ወፍርታትን ዝተፈላለዩ ቁጠባዊ ኣገባባትን ክኸውን እዩ ዝጽውዕ። ከም ዝፍለጥ፣ ሕቡራት መንግስታት ኣሜሪካ ኣብ ወርሒ 1 ናይዚ ዓመት ንሲቪላዊ መሰጋገሪ መንግስቲ ሱዳን ዘለዋ ደገፍ ብምግላጽ፣ ዝተፈላለዩ ዕጡቓት ምልሻታት ፈሪሶም፣ ኣብ ጸጥታን ወተሃደራውን ማሕበራውን ሸነኻት እታ ሃገር ሲቪላዊ መንግስቲ ዝለዓለ ስልጣን ክህልዎ ከም እትድግፍ ብምፍላጥ እያ ነቲ ሲቪላዊ መንግስቲ ዘለዋ ደገፍ ዕላዊ ዝገበረት። ውድብ ሕቡራት ሃገራት ነቲ ትማሊ ሶኒ ኣብ ከተማ መቐለ ዝተፈጸመ መጥቃዕቲ ዝምልከቱ ጸብጻባት ከም ዝበጽሕዎን ምጽራይ ከካይድ ምጅማሩን ሓቢሩ። ወሃቢ ቃል ዋና ጸሓፊ ውድብ ሕቡራት ሃገራት ስቴፈን ዱጃሪክ ትማሊ ኣብ ዝሃቦ መግለጺ፣ ንዝርዝር እቲ መጥቃዕቲ ክነጻሪ ንፍትን ኣለና፣ ግን ከኣ ምስቲ መጥቃዕቲ ብዝተሓሓዝ ድሕነት ኣብቲ ከባቢ ዝነበሩን ዝሰርሑን ሰላማውያን ሰባት ዕርዩ ኣሻቒልና ኣሎ ኢሉ። ከም ዝዝከር፣ ትማሊ ንዝተፈላለያ ማዕከናት ዜና ዘዘራረቡ መሰኻኽር ዓይንን ሰበ ስልጣን ትግራይን ኣብታ ከተማ ኣብ ክልተ ቦታታት ብዝተፈጸመ መጥቃዕቲ ሰላማውያን ሰባት ከም ዝሞቱን ከም ዝቖሰሉን ሓቢሮም ነይሮም። ሓሬን ኣብ ዝበሃል ከባቢ ከተማ መቐለ ብዝተፈጸመ ቀዳማይ መጥቃዕቲ ሰለስተ ሰባት ክቕተሉ እንከለዉ፣ ኣብቲ ኣብ ጥቓ ፕላኔት ሆቴል ዝተፈጸመ ካልኣይ መጥቃዕቲ ድማ ሽዱሽተ ሰባት ቆሲሎም ሕክምና ይግበረሎም ከም ዘሎ ተፈሊጡ። ነዚ ኣመልኪቱ ወሃቢ ቃል መንግስቲ ኢትዮጵያ ለገሰ ቱሉ፣ መንግስቲ ኢትዮጵያ ከተምኡ ኣብ ዝኾነት መቐለ ስለምንታይ እዩ መጥቃዕቲ ዝፍጽም ክብል መጀመርያ ነቲ ክሲ ነጺግዎ ነይሩ። ይኹን እምበር ጸኒሑ ሓይሊ ኣየር ኢትዮጵያ ኣብ ከተማ መቐለ ናይ ህወሓት ናይ መራኸቢታት ታወራት ዕላማ ዝገበረ ዕዉት መጥቃዕቲ ከም ዘካየደ ገሊጹ ክብል መንግስታዊ ትካል ፕረስ ኢትዮጵያ እዩ ሓቢሩ። ኣብቲ ብሶኒ ዝተኻየደ ደብዳብ ናይ ፋናን ትካል ጸጥታ ኢንሳን ዝነበሮ መደበራት ከም ዝዓነወ እቲ ሓበሬታ ጠቒሱ። እቲ ሓይሊ ኣየር ንጹሃት ዜጋታት ከይጎድኡ ልዑል ጥንቃቐ ከም ዝገበረን እዚ ድማ ብዕዉት ኩነታት ከም ዝተፈጸመ ገሊጹ ክብል ትካል ፕረስ ኢትዮጵያ ብፌስቡክ ኣብ ዝዘርግሖ ጽሑፍ ገሊጹ ነይሩ። ዋና ጸሓፊ ውድብ ሕቡራት ሃገራት ኣንቶኒዮ ጉቴረሽ እቲ ኣብዚ እዋን ኣብ ሰሜን ኢትዮጵያ እናበኣሰ ዝኸይድ ዘሎ ኲናት ኣዕርዩ ከም ዘሻቕሎ ምዝራቡ እቲ ወሃቢ ቃሉ ዝኾነ ስቴፋን ዱጀሪክ ዝሃቦ መግለጺ ኣመልኪቱ ኣሎ። መንግስቲ ኢትዮጵያ ኣብቲ ንሓይልታት ትግራይ ኣብ ሰብን ንብረትን ኣብ ዓፋርን ኣምሓራን ጉድኣት ኣውሪዶም ኢሉ ከሲሱሉ ዘሎ መግለጺ፣ ኣሜሪካን መሓዙታን ህወሓት ካብ ምድጋፍ ክቑጠቡ ጻውዒት ብምቕራብ እዩ ንኹሉ ዘማእከለ ዘተ ክገብር ድሉው ከም ዘሎ ዝገለጸ። እቲ ብሚኒስትሪ ወጻኢ ጉዳያት ኢትዮጵያ ዝወጸ መግለጺ፣ ኣብ ከባቢ ጭፍራ ክልል ዓፋር፣ ኣብ ከባቢ ውጫለ ክልል ኣምሓራ ብኣልማማ ደብዳብ ከም ዘካየዱን ብውሕዱ 30 ሲቪላውያን ከም ዝተቐትሉን ከሲሱ ኣሎ። ካብዚ ቀጺሉ ሚኒስትሪ ጉዳያት ወጻኢ ኢትዮጵያ፣ ማሕበረሰብ ዓለም ነቲ ብመጥቃዕቲ ሓይልታት ትግራይ ኣብ ክልላት ኣምሓራን ዓፋርን ዝሰዓበ ሰብኣዊ ቅልውላው ብማዕረ ዓይኒ ክጥምቶ ኣለዎ ድሕሪ ምባል፣ ንኣተሓሕዛ ምዕራባውያን ሃገራት ነቒፉ። እዚ መግለጺ ብዛዕባ ሰላም ኣመልኪቱ፣ መንግስቲ ኢትዮጵያ ካብ መጀመርታ ንሰላም ድሉው እዩ ነይሩ ድሕሪ ምባል፣ ማሕበረሰብ ዓለም ኢትዮጵያ ሰላም ክትረክብ ክሕግዛ እውን ጻውዒት ኣቕሪቡ። ነዚ ብዛዕባ ሰላም ምግባር ዝጋዋሕ ዘሎ ዜናታት ኣመልኪቱ፣ ወሃቢ ቃል ሓይልታት ትግራይ ጌታቸው ረዳ፣ ኣብተን ናይ ዓለም ለኻዊ ዲፕሎማሲ ርእሰ ከተማታት ኣብይ ኣሕመድ ንሰላም ስጉምታት ክወስድ ይኽእል እዩ ዝብል የዋህነት ይጋዋሕ ኣሎ። ከምቲ ብተደጋጋሚ ዝተራእየ፣ ኣብይ ኣሕመድ ብድሌቱ ነቲ ፍልልያት ክፈትሓሉ ዝሓስብ ወተሃደራዊ መንገዲ ዘይገድፍ፣ ንወተሃደራዊ ጸቕጢ ጥራይ እዩ መልሲ ዝህብ። ንሰላም ሓሲቡ ከም ዘይፈልጥ ከኣ፣ እቲ ኣብ መቐለ ዝተገብረ ደብዳብ ነፈርቲ ምስክር እዩ ክብል ተዛሪቡ ኣሎ። ኣብ ብሪጣንያ ዝርከቡ ሶማላውያን ዝሕግዝ ትካል ኣባላቱ ድሕሪ ቅትለት ኣባል ፓርላማ ሰር ዴቪድ ኣመስ ናይ ሞት ምፍርራሕ ይበጽሖም ከም ዘሎ ኣፍሊጡ። እቲ ኣባል ባይቶ ብዓርቢ ኣብ እዋን ኣኼባ ብበሊሕ ነገር ብተደጋጋሚ ተወጊኡ ከም ዝተቐትለ ይዝከር። ወዲ 25 ዓመት ሶማላዊ መበቆል ዘለዎ ብሪጣንያዊ ዓሊ ሓርቢ ዓሊ ድማ በቲ ቅትለት ተጠርጣሪ ኮይኑ ኣብ ትሕቲ ቀይዲ ኣትዩ ኣሎ። ኣቦኡ ንዓሊ ሓርቢ ዓሊ ኩሌነ ቅድሚ ሕጂ ኣማኻሪ ቀዳማይ ሚኒስተር ሶማልያ ብምዃን ኣገልጊሉ ይፈልጥ እዩ። ተወካሊ ቆንስል ማሕበረሰብ ሶማልያ ካሂም ዓሊም ኣብ ብሪጣንያ ሶማላውያን ዝመበቆሎም ሰባት ብድሕሪ እቲ ቅትለት ናይ ሞት ምፍርራሕ ይበጽሖም ምህላዉ ሓቢሩ። ብምኽንያት ዝበጽሕ ዘሎ ምፍርራሕ ሰባት ናብ ስግኣት ስለ ዝኣተዉ ኣብ ገለ ከባቢታት ናይ መንእሰያት ማእከላት ማሕበረሰብ ከም ዝተዓጽዉ ገሊጹ። ንኣባላት ስድራ እቲ ተጠርጣሪ ከም ዘይፈልጦም ዝተዛረበ ካሂም ዓሊም ኣቦኡ ነቲ በቲ ቅትለት ተኸሲሱ ዘሎ ሶማላዊ መበቆል ዘለዎ ውልቀ ሰብ ግና ቅድሚ ሕጂ ኣማኻሪ ቀዳማይ ሚኒስተር ሶማልያ ኮይኑ ስለ ዘገልገለ ከም ዝፈልጦ ኣረዲኡ። ማሕበረሰብ ሶማልያ ኣብ ብሪጣንያ ብቕትለት እቲ ኣባል ፓርላማ ኣዝዮም ተሰናቢዶም ከም ዘለዉ እውን ወሲኹ ሓቢሩ ኣሎ። ሃገረ ዴንማርክ ምስ ጎረባብታ ዘለዋ ዶባት ክሳብ ዝመጽእ ዓመተ 2022 ወርሒ 5 ምቁጽጻር ክትገብረሉ ምዃና ኣፍሊጣ። ካብ ዓመተ 2016 ጀሚሩ ዴንማርክ ዶባታ ዘይከም ቀደም ክፉት ዘይኮነ ምቁጽጻር ክትገብረሉ ዝጀመረት ኮይኑ፣ ካብታ ዓመት እቲኣ ዝጀመረ ምቁጽጻር ከኣ ክሳብ ዝመጽእ ዓመተ 2022 ወርሒ 5 ክትቅጽሎ ከም ዝወሰነት ንኤውሮጳዊ ሕብረት እውን ኣፍሊጣቶ ከም ዘላ ተሓቢሩ። መንግስቲ ዴንማርክ ነዚ ውሳነ ክወስድ ዘገደዶ ምኽንያት ክገልጽ እንከሎ፣ ስግኣት ናይቶም እስላማውያን ዝተወደቡ ግብረ ሽበራውያን ከምኡ ድማ ብጉጅለ ዝንቀሳቐሱ ጉጅለታት ገበን ስለ ዘለዋ ነዚ ስጉምቲ ክትወስድ ከም ዝወሰነት ኣፍሊጣ ኣላ። በዚ ኸኣ ዴንማርክ ዘይከም ካልእ ዶባት ሃገራት ኤውሮጳ ሰፊሕ ምክትታል ዶባት ዝገብሩ ሓይልታት ዝተዋፈርሉ ዶባት ክህልዋ ከም ዝኾነ ተሓቢሩ ኣሎ። ላዕለዋይ ኣዛዚ ሰራዊት ኣሜሪካ ነበር ጀነራል ኮሊን ፓወል ምስ ኮቪድ-19 ብዝተሓዝ ሕማም ከም ዝዓረፈ ስድራ ቤቱ ገሊጾም። ምርኡይን ፈቃርን በዓልቲ ቤት፣ ኣቦን ኣቦሓጎን ዓቢ ኣሜሪካውን ስኢንና ኣሎና ክብል እቲ ስድራ ቤት ኣብ ዘውጽኦ መግለጺ ሓቢሩ ኣሎ። ነቶም ኣብ ምክንኻኑ ተራ ዝነበሮም ኣባላት ሕክምና እውን ነመስግኖም ክብሉ እዮም እቶም ስድራ ቤት ገሊጾም ዘለዉ። ጀነራል ኮሊን ፓወል ኣብቲ ብ1990 ኣንጻር ዒራቕ ዝተኻየደ ስርሒት ደዘርት ስቶርም ኣቦ ወንበር ሓለቓ ስታፋት ክንፍታት ሰራዊት ኣሜሪካ ኮይኑ ብፕሬዚደንት ጆርጅ ቡሽ ዓብዪ ድሕሪ ምምዛዙ ነቲ ኲናት ብዓወት ዝመርሐ ምንባሩ ይዝከር። እቲ ሓያሎ ሃገራት ዓለም ዝተሳተፋሉ ኲናት ነቲ ንሃገረ ኩዌት ተቖጻጺሩ ዝነበረ ሰራዊት ዒራቕ ብምውጻእ ነታ ንእሽቶ ሃገር ሓራ ምውጻእ ዝዓለመ እዩ ነይሩ። ኣብ 2001 ፕሬዚደንት ጆርጅ ቡሽ ንእሽተይ ወዱ ንቡሽ ዓቢ ናብ ስልጣን ምስ መጸ ድማ ቀዳማይ ጸሊም ኣሜሪካዊ ሚኒስተር ጉዳያት ወጻኢ ኣሜሪካ ክኸውን ተመዚዙ። እቲ ኣባል ሪፓብሊካዊ ሰልፊ ዝነበረ ኮሊን ፓወል ንሓያሎ መራሕቲ ኣሜሪካ ኣማኻሪ ጸጥታ ኮይኑ ዘገልገለ ምዃኑ እውን ይፍለጥ። ፕሬዚደንት ጆ ባይደን በዓልቲ ቤቱ እውን ብሞት ጀነራል ኮሊን ፓወል ዝተሰምዖም ሓዘን ገሊጾም ኣለዉ። ፕሬዚደንት ኣሜሪካ ነበር ባራክ ኦባማ ብወገኑ ኮሊን ፓወል ዓሌትነትን ኣድልዎን ክዓግቶ ዘይከኣለ ኣብ ወሰንቲ መድረኻት ኣሜሪካ ሓላፍነት ተሰኪሙ ዝነበረ እዩ ክብል ሓዘኑ ገሊጹ ኣሎ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።